أكل قد أدوك زايفير قلقليو سلام እግዚአብሔር ምሳኹም ይኹን ኣሕዋተይ ብዙሕ ሰብ ታይዲ ልሓስብ ኣካል ጉድኣትሲ ኣኹሉ ነገር ክሳተፍ ለይኽእል ንእግዚአብሔር ከገልግል ለይኽእል ክሰርሕ ለይኽእል ክዝምር ለይኽእል ወረብ ክውርብ ለይኽእል ሆሮ ክኸብር ለይኽእል ቅዱስ ቁርባኑ ክቕበል ለይኽእል ክቀድስ ለይኽእል ይመስሎ ነገር ግን ኣይኾነይ ንሕና ኣካል ጉድኣተኛታት ከኹሉ ጥዑይ ለሎ ሰብ ኣይፈለይናይ ምንም ነገር ንኽእሎ ኢና ተይልና ለይከኣል ነገር የለ ስለዚ ኣሕዋተይ ጽባሕ ንሜታችን ልደታ እዩሞ ኣብ ልደታ ቤተክርስቲያን ብምምጻእ ሁላትና ኣካል ጉድኣተኛታት ሃም ልኽበር መጺና ነርኢ ኣሕዋተይ ለኣየርአዩ ኣነ ብኣፈይ ምግቢ ኣይበልዒ ሕቆይ ችግር ነየኒ ኣጋሬ ፓራላይዝ እዩ ዳይፐር የልጥቀም ሽንቲ ትቦ የልጥቀም ሓያል ቃንዛ እኒኤኒ ሰውነተይ ማሲኒ እዩ ምሰብ ክቐርብ እኳ ብጣዕሚ ይኸቢድ ክንቀሳቐስ ለኸምኡ ከፍትል ተለኹ ገና እንቅስቃሴ ጅምር ከለኹ እዩ ሰውነተይ ብጣዕሚ ልሕመኒ ኣብ ልዕሊኡ ቦሚት እኳ ስኒኤኒ ነገር ግን ተኾይነ እየ ለእግዚአብሔር ለየገልግል ኢለ ይኸው ኣባል ሰንበት ትምህርት ቤት እየ መንፈሳዊት እየ ጥራሕ ተጋዳሊት ኣይኮንኩይ እግዚአብሔር ከገልግሎ ብልግበአኒ ነገር መዓልቲ የገልግሎ በመዝሙር በምስጋና ኣብቲ ቆሮሉ ልግበአኒ መዓልቲ ተሓጻጺበ ጻዕዳ ክዳኔ ገይረ ኣቴ ኣቀዲሰ ይቆርብ ስለዚ ለኣኻቱምለ ምንም ነገርሲ ካብ ምቁራብ ይኹን እግዚአብሔር ምግልጋል ምንም ነገር ኣይብግረኩም ኣሕዋተይ ኣብ ቤተ ክርስቲያን ምእታይ ንሰብ ከቸግር ኮን የገለልኩም ትፈርሑ ትኮይንኩም ኣብኡ ለለዉ ኣሕዋትና ባዕሎም ኣበይ ትኾናም ትኽእሉ ቦታ ከዳልውልኩም እዮም ምስ ውልቸርኩም ተኣትዩ ትኽእሉ ኢኹም ኣብ ወንበር ከፍ ትብሉ ትኽእሉ እንደገና ኣብ ወንበር ከፍ ኢልኩም ትቅዳሴ ትከታተሉ ትኽእሉ ኢኹም ትቆርብለ ትኽእሉ ኢኹም ኣሕዋተይ እሱ ብቻ ከይኾነ መዘምራን ትኾኑ ትኽእሉ ኢኹም ስነ ጽሑፍ ይኹን መራሕቲ ኣብ ሰንበት ትምህርት ቤት ትኾኑ ትኽእሉ ኢኹም ከዛና ኣብ መዘምራን እየ ብታ መዘምራን ድማ ዓመታዊ ክብረ በዓል ክመጽእ ተሎ ብኦድዮ ይልኡኹለይ እቲ መዝሙርና ትወረብ ኣነ ኣብዚኣ ኣልጋይ ኾይነ እንተላት ቃንዛ ኸድየ እንተድሓን ኾይነ ላስሓቅ ኸድየ ኣብዚ ኾይነ ይለማመድ ካብኡ ብድሕሪኡ ኣፍታ ንዓመት ኾን ተሎ ተኽኢለ ቅዳሴ ተለይኾነ እንደገና ኣፍቲ ታወት ልወፀሉ ሽዑ ሰዓት ኣርኪበ ኸይደ ዘሚረ ወረብ ወሪበ ትምህርተይ ተማሂረ ዳዊተይ ደጊመ ተቀዲሰ ተባሪኸ ይመጽእ ስለዚ ኣሕዋተይ ኣነ ረአይኒ ብምንም ተኣምር ኣይብግረኩም ሁላትና ኣካል ጉድኣተኛታት ኢና ናተይ ግን ፍሊለ ብሎ ብኣፌ ክበልዕ ኣይኽእሊ እንድሕር ለይበልዕ ሰብ እንደገና ታይ ይኮን ክደክም ብዙሕ ነገራት ነይሩ ዶ ግን እግዚአብሔር ተኣሚንካዮ እመኑኒ ብምንም ተኣምር ሁሉ ይከኣል እዩ እሞ ካባይ ልባእስኩም ተሃሊኹም ላኡ ብምምጻእ በረከት ካፈል ትኾኑ يغني لي أنا قدس دنجل ماريام لدت أنا بحاتيات أي موتي